ሎማዓንቲ ኣዝያ ፓወርፉል ዝኾነት 10 ዓመት ኣብ ህይወትኩም ሴቭ ክትገብረልኩም ትኽእል ኣይድያ ሒዘልኩም መፅእ ኣለኹ። ባይ ዘ ወይ እዛ ቪድዮ እዚኣ ዝሪእዋ ዘሎ ሰለስተ ዓይነት ሰባት ክህሉ እዮም። እቶም ቀዳሞት ርኢ ኣቢሎም ዋው ኢትስ ኢንተረስቲንግ ፅቡቕ ኢሎም ኣድኒቖም ዝሓልፉ እዮም። እቶም ካልኦት ርኢ ገለ ምስ በለዋ ገና ከይጀመረት ከላ ስክሮል ዝገብሩ እዮም፣ which is ክላ እዚ ከዓ ክመኽረና መፂ ኢሎም ማለት እዮም። ሳልሳይ ግን ሪኦም ሰሚዖም ልክዕ ከም መንቅሒ ደወል ዝጥቀሙሉ እሞ ከዓ ከይዶም ኣብ ህይወቶም ኣፕላይ ዝገብርዋ እዮም። ካበየኖት ምዃንኩም ንስኹም ትምስክሩ። ግን ናብቲ ፖይንተይ ክመፀኩም እሞ እንታይ ንግበር መሲልኩም? ንግዚኡ ሓንሳብ እሞ ተኽኢልኩም ዓይንኹም ዓምቱ፣ ተዘይኮይኑ ግን ዋላ ዓይንኹም ከፊትኩም ንቕድሚት 10 ዓመት ንኸይድ። ካብዚ ሕጂ ዘለና፣ ሕጂ 2026 ምሽ ኣለና፣ 2036 ንብፃሕ እሞ ሕጂ ኣብ 2036 ኣለና ኢልና ንሕሰብ። ኣብዚ እዋን እዚ ህይወትኩም እቲ ትሰርሕዎ ዘለኹም ስራሕ ደይትፈትውዎ ስራሕ እዩ። ኣታዊኹም ኣዝዩ ውሑድ እዩ። ህይወትኩም ከምቲ ትደልይዎ ኣይከደን። እቲ ሕልምኹም ተግባራዊ ኣይኮነን። ዝተሓስብዎ ዝነበርኩም ቢዝነስ ኣይጀመርኩሞ። ነብስኹም ስፖርት ክሰርሕ ክጅምር ክጅምር እንዳበልኩም ገጂፍኩም ኦልሬዲ ከብዲ ውፂኹም፣ ሲክስ ፓክ ክትገብሩ ዝሓሰብኩም ዋን ፓክ ጌርኩም ኣለኹም። ህይወትኩም ሲ ኣዝዩ ኣዝዩ እቲ ክበፅሖ ደሊ ኢልኩም ትሓስብዎ ብኣንፃሩ እዩ ዘሎ። ኣብዚ ሕጂ እዋን በቃ ህይወትኩም ፀሊእኹም ኣለኹም። እቲ ክትበፅሕዎ ዝደልይዎ ህይወት፣ እቲ ክትረኽብዎ ትደልዩ ህይወት ኣይረኸብኩሞን ኣለኹም። ኣይ ዊሽ ቅድሚ 10 ዓመት ከምዚ ገይረ ነይረ ተዝኸውን፣ ቅድሚ 10 ዓመት ከምዚ ጀሚረ ነይረ ተዝኸውን፣ ቅድሚ 10 ዓመት ሲ ኮሚትድ ኮይነ ክገብሮ ዝግብኣኒ እንዳገበርኩ ኣብ ሶሻል ሚድያ ዘሕለፍክዎ ግዜ የጣዕሰኒ እንዳበልኩም ትጣዓሱ ኣለኹም። ፈጣሪ መፂኡ ግን ሓንቲ ዕድል ክበካ ኢልኩም። እሱ ከዓ እስኪ እተን 10 ዓመት ንድሕሪት ክመልሰካ እየ፣ ናብ 2026 ክመልሰካ እየ እሞ እቲ ክትገብሮ ዝግብኣካ፣ እቲ ከተስተኻኽሎ ዝግብኣካ ነገር ከተስተኻኽል ከተዐርዮ ዕድል ክበካ እየ ተዝብለኩም ነይሩ እንታይ ምገበርኩም? ንመለስ ሕጂ ናብ 2026፣ ሪዋይንድ፣ 2026 መፂና ኣለና። ፈጣሪ እቲ ዕድል እቲ ሂብና ካብ 2036 ናብ 2026 መፂና ኣለና። ሕጂ 10 ዓመት ንድሕሪት መሊስና ኣሎ ፈጣሪ፣ ዕድል ሂብና ኣሎ። ሕጂ እንታይ ምገበርኩም? ህይወትኩም ሲ ካብቲ መዓልታዊ ሕጂ ትገብርዎ ዘለኹም ነገራት እንታይ ፍሉይ ምገበርኩም ነርኩም? እንታይ ዲፍረንት ምገበርኩም ነርኩም? ኦልሬዲ ሪኢኹምዎ ኣለኹም 2036 ህይወትኩም ዝተበላሸወ ህይወት እዩ። ከምቲ ትደልይዎ ዓይነት ህይወት ኣይኮንኩም ትነብሩ ዘለኹም። ሕጂ እቲ ኩሉ ዘጣዕሰኩም ዝነበረ ነገራት 10 ዓመት ንድሕሪት ተመሊስኩም ዕድል ተዋሂብኩም ኣሎ። ስለዚ ሎማዓንቲ 2026 እዩ። 2036 ህይወትኩም ከመይ ክኸውን ከም ትደልይዎ ሰኣልዎ፣ ኮፍ ኢልኩም ፀሓፍዎ። እቲ ዌስት ትገብርዎ ዘለኹም ሕጂ፣ እቲ ተቃፅልዎ ዘለኹም ኣብ ሶሻል ሚድያ ይኹን ኣብ ዘይከውን ነገራት ግዜኹም ተጥፍእዎ ዘለኹም ኩሉ ገዲፍኩም ነቲ ኣብ 2036 ድሕሪ 10 ዓመት ክትበፅሕዎ ትደልዩ ጎል ንክትበፅሑ ሕጂ ክትጅምሩ ኣለኩም። ሕጂ ዘይተጀመረ ፅባሕ ኣይቦቅልን እዩ፣ ፅባሕ ኣይፈርን እዩ። ተኽሊ ክትቦቅል ዝበለፀ ግዜ መዓስ ይበሃል? ቅድሚ 10 ዓመት። እቲ ካልኣይ ዝበለፀ ግዜ ግን ሕጂ እዩ።